President, if I may ask on the Russia investigation, are you concerned that you may have? I'm not concerned about anything with the Russian investigation because it's a hoax. That's enough. Put down the mic. Mr. President, are you worried about indictments coming down in this investigation? Mr. President. I'll tell you what, CNN should be ashamed of itself having you working for them. You are a rude, terrible person. You shouldn't be working for CNN. Go ahead. ዶናልድ ጆን ትራምፕ ናይ ኣሜሪካ ነጋዳይ ናይ ቴሌቪዥን ኣርሓን ፖለቲከኛን መበል 45-47 ናይ ዓባይ ሃገር ኣሜሪካ ፕሬዚዳንት ነውፀኛን ዕውት በዓል ሃፍትን ሰላምታና ንናብ ዘለኹም ይብጻሕኹም ክብራት ተኸታተልትና እዚ ሰገን ቲቪ እዩ ንሎሚ ናብ ኣሜሪካ ተጓዒዝና ብዛዕባ እቲ ባኽረርቲ ጻዕዱን ሰብ ሃፍትን ኣሜሪካ ዙፋን ንግስና ዝተቆጻጸረ ዶናልድ ጄ ትራምፕ ክነውግዕ ኢና حابركم ناصنحم نشانلنا سبسكرايب مقبار دقافكم كتقلصلنا نحاتت سناي مكتتال 14 سنة 1946 عام تمرت فرنجي اب كينس نيويورك اب سكوتلاندن جرمنن حواس زرزلو بيتسب تولدم ولد ترامب ازيوم هفاتمن اب سرحتي ريل استيت توافرون يوم نيروم ካብዚ ብምብጋስ ትራምፕ ናብ ትምህርትን ዝሐሸ ሃብትን ክቆናጠጥ ግዜ ይወሰደሉን ድሕሪ ጻንሒት 2 ዓመታት ዩኒቨርሲቲ ፎርድሃም ናብ ዩኒቨርሲቲ ፔንሲልቬንያ ኣትዩ ተመረቐ ኣብ 1970ታት ኣብ ናይ ኣቦ ኩባንያ ሪል ስቴት ኣትዩ ላዕለዋይ መሪሕነት ተረከበ ካብዚ እንድሓር ትራምፕን ሃፍቲ ምሕደራን ብስርዓት ተራኸቡ ህንፀት ስርዓቲ ግራንድ ሃያት ኒውዮርክ ሆቴል ካብኡ ድማ እቲ ዝነኛ ትራምፕ ታወር ተኸፈቱ ኣብ ታሪኽ ዶናልድ ትራምፕ ካብ ናይ ንግዲ ህይወቱ ብዘለለ ናይ ፍቕሪ ታሪኹ ድማ ኣዝዩ መዘራረብ እዩ ትራምፕ ምስ ዝተፈላለያ ሰለስተ ኣንስቲ ዓብዪ ናይ መርዓ ፕሮግራም ገይሩ 5 ቆልዑ ዝወለደ እዩ ፈለማ ምስ ቼካዊት ሞዴል ኢቫና ትራምፕ ተመርዒዩ ጽቡቕ ፍቕራዊ ግዜ ዘሕለፈ እንትኾን 3 ቆልዑ ወሊዱ ክፋታሕ ክኢሉ እዩ ምስ ፍልጥቲ ተዋሳኢት ማርላ ማፕልስ ተመርዒውን ሓንቲ ቆልዓ ከፍርክ ኢሉም እዚ ሓዳርውን ብፍትሕ ዝተዛዘመ ኮይኑ ህይወት ትራምፕ ግን ኣዝዩ መዘራረቢ ገይርዎ እዩ መወዳእታ ምስ ካልኤት ስሌቫናዊ ሜሊያና ትራምፕ ተመርዒው ነቲ ኣዝዩ ነዊሕ ኣብ ጥቓ ቤተ መንግስቲ ዘይፍለ ባሮን ትራምፕ ኮልድ ክኢሎም እዮም ትራምፕ ምስ ዝተፈላለያ ሞዴላትን ፍሉጣት ሰባትን ፍቕራዊ ርክብ ምጅማር እውን ኣዘራራቢ ዝኾነ ሰብ እዩ ትራምፕ ፍሉጥ በዓል ሃፍቲ ጥራሕ ዘይኮነስ ፍሉጥ ናይ ቴሌቪዥን ሰቡን እዩ ነይሩ ኣብ 2004 ዓመተ ምህረት ፈረንጂ ዝጀመሮ ዘ ኣፕሬንትስ ዝተባሃለ ፍሉጥ ናይ ቴሌቪዥን ፕሮግራም እናቕረበ ዓብዪ ብሔራዊ ዝና ዘስትረፈ ሰብ እዩ ኣብቲ ፕሮግራም ዩ ኣር ፋየርድ ብዝብል ኣዘራርቡ ቀልቢ ብዙሓት ስሒቡ ነይሩ ካብዚ ብምብጋስ ትራምፕ ኣብ መላእ ኣሜሪካ ተፈላጥነትን ዝናን ክረክብ ክኢሉ እዩ እዚ ናይ ቴሌቪዥን መደብ ድማ በሪ ፖለቲካ ከፊቱ ሓሳብ ትራምፕ ክዕወት ኣኽኢልዎ እዩ ንብዙሓት እዋን ፕረዚዳንት ክኾን ኣብ ውድድር እናሓሰበ ድሕሪ ምጽንሑ ኣብ 2015 ዓመተ ምህረት ፈረንጂ ግን ኣብ ትራምፕ ታወር ብግልፂ ውድድር ፕረዚደንትነት ኣወጀም ሜክ ኣሜሪካ ግሬት ኣጌን ብዝብል ጎስጓስ ምንቕቓሕ ገበረም ኣብ ፕሮግራሙ ኢሚግሬሽን ምግዳብ ደንበር ኣሜሪካ ምጥንኻር ናይ ንግዲ ስምምዕነት ምቕያርን ንኣሜሪካውያን ዝበለጸ ዕድል ስራሕ ምፍጣርን ቀዳምነት ከም ዝህብ ቃል ኣተዎም ኣብ ሪፐብሊካን ፓርቲ ምስ ብዙሓት ኣብ ሓያል ንሕንሕ ኣተዎም ብዙሓት ሰባት እዚ ናይ ቴሌቪዥን ኮኸብ ክስዕርን ፕረዚዳንት ሃገር ኣሜሪካ ክኾንን ኣይኽእልን ኢሎም ሓሰቡ ንሱ ግን እናተዓወተ ናብ ጫፍ ውድድር ፕረዚደንትነት በጽሐም እዚ ኣዝዩ ኣገራሚ እዩ ሓደ ናይ ኢንቨስትመንት ኢምፓየር ምንም ፖለቲካዊ ተሳትፎ ዘይነበሮ ናብ ፕረዚደንትነት ከመይ ክበጽሕ ክኢሉ መረፃ 2016 ዓመተ ምህረት ንብዙሓት ዘደንገጸ ውጽኢት ሒዙ መጸም ነታ ብሰፊሕ ኣፈላላይ ድምፂ ትመርሖ ዝነበረት ናይ ውድብ ዴሞክራት ሂላሪ ክሊንተን ስዒሩ ትራምፕ ተዓወተም ዶናልድ ጄ ትራምፕ ወን ዝብል ዜና ኣብ ኩለን ማዕኸናት ኣሜሪካ ኣርስተ ዜና ኮይኑ ወጸም እዚ ዜና ኣብ ቆጸራ ድምፂ ብዙሕ ሕቶን ጥርጣረን ዘልዕለ ኮይኑ ሓለፈም ትራምፕ መበል 45 ፕረዚደንት ሃገር ኣሜሪካ እዩ ኣብ ስልጣን ኣትዩ ኣብ ፖሊሲ ወጻኢ ኣሜሪካ ሓያል ለውጢ ገበረ
ኣብ ንግዲ ቀረፅን ኢሚግሬሽንን ለውጢ ገይሩ ኣዘራራቢ ምዃኑ ቀጸለም። ትራምፕ ኣብ መስኮት ቴሌቪዥን ቀሪቡ ኣርእስቲ ዜና ዓለም እናኾነ ኣዘራራቢ ውሳነታት እናወሰነ ጉዕዝኡ ቀጸለ። ብፍላይ ኣብ መወዳእታ ስልጣን ዘመኑ ምስ ባይደን ኣብ ንሕንሕ መርፃ ኣትዩ ስዕረት ድሕሪ ምትእንጋዱ ስልጣኑ ከረክብ ፈቃደኛ ከም ዘይኮነ ዘመላኽቱ ግጭታት ካፒቶል ብደገፍቱ ገይሩ እዩ። በዚ ድማ ብተደጋጋሚ ብሃውስ ኦፍ ሪፕሬዘንታቲቭስ ክስታት ዝተመስረቶን ብሰኔት ዝተሰረዘሉን ኣዘራራቢ ፕሬዚዳንት ኮይኑ እዩ። ፕሬዚደንት ኮይኑ ኣብ ቤት ፍርዲ ቀሪቡ እዩ። Sit down, please. Sit down. I didn't call you. I didn't call you. I didn't call you. I'll give you voter suppression. Take a look. እዚ ዓመፀኛ ፕሬዚደንት ስልጣኑ ኣብ 2020 ዓመተ ምህረት ዘብቅዕ እኳ እንተመሰለ ድሕሪ 4 ዓመት ግን ዳግም ናብ ውድድር ፕሬዚደንትነት መፅኡ ምስ መናሓንሕቱ ካሚላ ሃሪስ ሰፊሕ ኣፈላላይ ኣመስጊኡ ተዓዊቱ እዩ። ትራምፕ ዳግም ፕሬዚደንት ኮይኑ እቲ ናይ ሃፍቲ መሰረት ናይ ቴሌቪዥን ኮኸብ ሽማግለ እቲ ገበነኛ ፕሬዚደንት ዳግም ናብ ዋይት ሃውስ ተመሊሱ መዘራረቢ ዓለም ከዓ ኾነ። ትራምፕ ናብ መስኮት ቴሌቪዥን ቅልቅል እንተደኣይሉ ብዘይ ሕንከት ዝርግፎም ዘረባታት ኣጀንዳ ዓለም እዮም። ዳግም መበል 47 ፕሬዚደንት ዝኾነ ትራምፕ ብፍላይ ኣብ ጉዳይ ኢራን ኢዱ እትዩ ዝሰርሖ ኦፕሬሽናት ዓለም ሙሉእ ናብ ሓደጋ ዘውደቐ ሕማቕ ውሳነ እዩ። እቲ ካልእ ግን ኣዝዩ ዘሕዝን ኣብ ጉዳይ ፍልስጤም ብፍላይ ኣብ ነበርቲ ጋዛ ዝወሰዶ ንእስራኤል ዝድግፍ ስጉምቲ ምምዕዳር ትራምፕ ዓለም ብዓለም ዝኸሰሶ ስጉምቲ እዩ። There's nothing but bitch. She's always complaining. She comes from a country where, I mean, it's considered about the worst country in the world, right? They have no military, they have no nothing, they have no parliament. They don't know what the hell the word parliament means. They have nothing, they have no police. They police themselves, they kill each other all the time. I love it. She comes to our country and she's always complaining about the Constitution allows me to do that. ምምሕዳር ትራምፕ ኣብ ቬንዙዌላ ንመራሒ እታ ሃገር ኒኮላስ ማዱሮ ሓኒቑ ናብ ዋይት ሃውስ ወሰደሉ ኣገባብ ድማ ካልእ ዓለም ለኻዊ ትኩሳት እዩ ነይሩ። ብሓፈሻ ምምሕዳር ዶናልድ ትራምፕ ኣብ ኢኮኖሚያዊ ወጥሪ ምስ ቻይና፣ ኣብ ማዕቐባት ምስ ሰሜን ኮርያ፣ ኣብ ስደተኛታት ምስ ሜክሲኮ፣ ኣብ መሬት ይግባእኒ ምስ ካናዳ፣ ኣብ ኒኩለራዊ ጉዳይ ምስ ኢራን፣ ኣብ ምምሕዳራዊ ጉዳያት ምስ ውድብ ሕብራት ሃገራት፣ ኣብ ጉዳይ ዩክሬን ምስ ራሽያን ካልኦት ጉዳያትን ምስ ሙሉእ ዓለም እናዞረ ሁከትን ዕግርግርን ብምፍጣር ዝወዳደሮ የብሉን። ትራምፕ ደስ ዝበሎ ዝዛረብ ከበድ ስጉምታ ዝወስድ ሉዓላውነት ሃገር ዝብል መርህ ዘይርድኦ ናይ ዓለም ኢኮኖሚ ዘናግዐ ኢምፓየራዊ መራሒ እዩ። ብዙሓት ኣብ ቅድሚ ትራምፕ ኣይትጽናሕ ክሳብ ዝብሉ ዘገናዘበ ስጉምቲ ዝወስድ ዘመናዊ ዕዳም ዝበዝሖ መራሒ እዩ። ዶናልድ ትራምፕ ንሚድያታትን ንጋዜጠኛታትን እውን ክብሪ ዘይብሉን ንሱ ጥራሕ ዝበሎ ዝገብርን መራሒ እዩ። ብዙሓት ኣሜሪካውያን ሰብ ሃብትን ኣኽረርቲ ጸዓዱ ዝውደስ ከም ጅግና ዝቁጸር ፕሬዚደንት ትራምፕ ብዙሓት ድማ ዝንቀፍ መራሒ እዩ። ናይሎሚ መደብና ኣብ ዝወዲእና ሓቢርኩምና ስለ ዝጸናሕኩም ኣዚና ንመስግን። ሰላም። Can you imagine if Donald Trump married his sister? Beautiful. She's a beautiful person. If I married my sister to get my citizenship, do you think about 2 hours or would it be something less than that? She married her brother to get in. Therefore, she's here illegally. Get the hell out. Throw her the hell out.